ክብራት ተከታተልትና لو معلت خاني بزعبا زلنا يحدش غزي مالت اب غزي اوسرن ወይ ከአብ غزي ፋሲጋን اب غزي كورونا فيروسن እንታይ መፍትሒታት ክገብሩ ዝተፈላልዩ ተቃላት ሓስባ ኣለዋ ኢልና ኢና ክሪ ኩላትና ከም ንፈልጦ اوسرن ወይ ከአኒ ፋሲጋ ዝበዝሑ ሰባት ምስ መቅረብቶምን ምስ ዕሩክቶምን ምስ ቤተሰቦምን ሓቢሮም ከብዕሎ ዝደልዩ በዓል እዩ እንተኾነ ግና ኣብዚ ሕጂ ግዜ ብሰንኪ ኮሮና ቫይረስ ከምኡ ዝበለ በዓል ወይ ከሓቢርካ ናይ በዓል ናይ ምሕላፍ ከም ዘየለ ኩላትና ንፈልጦ ሓቂ እዩ ዝኻ ብፍላይ ነቶም ዓበይትን ነቶም ኣብ መለይ ዓበይትን ዝርከቡ ሰባት ይትንክፍ እንተኾነ ግና ከም ኣማራጺ ብቪድዮ ደዊልካ ምስ መቅረብካን ምስ ቤተሰብካን ክትራኸብ እቲ ዝዓበየ ተኽእሎ ወይ ከ እቲ ዝዓበየ ኣማራጺ ኮይኑ ይርከብ እንተኾነ ግዳ እቶም ዝበዝሑ ፍላይ ካኒ ኣብ መለይ ዓበይቲ ዝርከቡ ዓበይቲ ናይ ገዛ ርእሶም ቴሌፎናት ከም ዘይብሎም ፍለጥ ዝበዝሕ ግዜ ምስ ቤተሰቦም ምስ መቅረብቶም ምስ ፈለጦምን ክራኸቡ ኣብ ዝደልዩ ግዜ ነቶም ኣለይቶም ቴሌፎን ሃቡና ኢሎም ከም ዝደውሉ እዩ ናይ ቴሌኮም ሓላፊ ቲም ሆቲገስ ዝገልጽ ካብ ምብጋስ እያኻ ቴሌኮም 10,000 ቴሌፎናት በሓደ ዩሮ ነፍስ ወከፍ ቴሌፎን ማለት እዩ ንዓበይቲ ወይ ከኣ ንከም ዝበሉ ሰባት ክትዕድል ትብገስ በዚ መንገዲ እዚ ድማ እቶም ኣብ መእለይ ዓበይቲ ዝርከቡ ሰባት ምስ ቤተሰቦምን ምስ መቅረቦምን ክራኸቡ ይኽእሉ ስለዚ ከዓ እቶም ኣብ ላዕሊ ዝተገልጹ ሰባት ኣብ መላእ ጀርመን ዝርከቡ ኣብ ቴሌኮም ብምድዋል በዝተዋሂብ ዘሎ ቁጽሪ ማለት እዩ ክሳብ 3 ስማርትፎን ወይ ክሳብ 3 ቴሌፎናት ክእዝዙ ይኽእሉ ድሮውን 3 ቴሌፎናት ኣብ ቦን ተባሃለት ከተማ ናይ ጀርመን ኣብ ሓደ ናይ መእለይ ዓበይቲ ከም ዝተዋሃባ ሓላፍ ናይቲ ቦታ ይገልጽ